ምስ መን ክዓርቀኪ? ልብ ወለዳዊት ዛንታ፣ ድርሰት ቢንያም ፍስሃጽዮን። ሻውዓይ ክፋል። ናይ መወዳእታ ዓመት መዕጸዊ ሰሚስተር ፈተና ካብ ዝጅመር ሳልሳይ መዓልቱ ገይሩ ነበረ። ፈተና ወዲኦም ዝወጹ ተማሃሮ ኣብ ጽርግያ ኮይኖም ብዛዕባ ዝገበሮ ፈተና ክካትዑ ይረኣዩ። መኣዛን ኤልሳን ካብቲ ጉጅላዊ ክትዕ ነብሰን ኣገሊለን ንቤተን ክኸዳ ተበገሳ። ኣብ ጽርግያ ደው ምባል ኣይፈተዎን። ጽርግያ ኣሉላ ኣባ ነጋ ብህድኣት ሰጊረን ናብ ድል ጎደና ናይ ሎሚ ጎደና ሓርነት ኣተዋ። ሃንደበት ምስ በዓል ኣለማያ ጎፍ ተባሃሃላ። ኩሎም ልቦም ምሽት ኢላ ሰማይ ዓረገት። በዓል ኣለማያ እውን ኣጋጣሚ ስለ ዝኾኖም ካብ ስምባደ ይወጹ። መኣዛ እሞ ቅዝዝ በለት። ኣለማዮ ናብ ቤት ትምህርታ መጺኡ ዳግማይ ክረኽባ ኣይተጸበየት። ካብ ኣእምሮኣ ወጺኡ ረሲዓቶ እያ ነይራ። "መኣዛ፣ ከመይ ኣለኺ?" ስምባዲኡ ብምቁጽጻር ኢዱ ንሰላምታ ዘርጊሑ ኣብ ቅድሚኣ ደው በለ። ልባ ብፍርሓት እናንበድበደት ጨበጠት። ሰላም ክትብሎ እንከላ ኣእዳዋ የንቀጥቅጥ ነበር። ንኤልሳ መሓዛኣ ክትጥምት ግልጽልጽ በለት። በለጠ ንኤልሳ ብቕልጡፍ ካብ መሓዛኣ ፈልይዋ ነበረ። ኤልሳ እውን ከምኣ ሰብ ከም ዝነበራ ኣስተውዓለት። "ፈሊጥክኒ ኣለኺ ሓቂ?" ተጠሊዑ ማዕረ ማዕረ እናሰጎመ ሓተታ። ብስያፍ ሰሰሪቑ ይጥምታ ነበር። ትብሎ ጠፊእዋ ጭንቕ በለት። እወ ከይትብሎ ዝተገደሰትሉ ከይመስሎ ፍርሓ። ኣያላለኹኻን ከይትብሎ ድማ ከም ንዕቀት ከይሓስቦ ጨነቑ። ክትሓስብ ከይተረድኣ ግዜ ወሰደት። ልባ ተሸቢራ መሕብኢ ከም ዝሰኣነት ትርብጻ ነበረት። "መኣዛ፣ መልሲ እባ?" ጉንጽ ኣበላ። ትንክፍ እኳ እንተበላ መልኣኻ ክሃድም ተፈለጣ። "እንታይ ኢለ ክምልስ?" ዳግማይ ከይጉንጻ ከይፈተወት ተዛረበት። ኣእጋራ ናበይ ስጉም ከም ዝነበረ ይርዳእ ኣይነበረ። ውንኣ ጠፊእዋ ትገብሮ ይፈለጠትን። ዓቕሚ እንተዝነብራ ከም ዑፍ በሪራ ምተሰወረት። ብሓሳብ እውን ከምኡ እያ ተሰላስል ነይራ። "እናፈለጥኪ ትም ኣይትበሊ። ሰብ ክቡር እዩ።" ብሓውሲ ታህዲድ ክዛረብ ሰምዓት። ሰሚዓ ከም ዘይሰምዐት ኣጽቀጠት። እንታይ ኢላ ክትምልሰሉ? እናተረድኣ ትም ከም ዝመረጸት ተረዲእዎ እዩ። "መኣዛ፣ ንዓኺ እንዴ?" ብምናታ ጨበጣ። ዝፈልጥዋ ሰባት ከይርእይዋ ብፍርሒ ኣቕባሕብሕ። ዋላ ትፈልጦ ሰብ እንተዘጋጥማ ግን ኣይመላለየቶ። ብፍርሒ ኣእምሮኣ ተደፊኑ ነበር። ካብ ምናታ ዘይወረደ ኢድ ኣለማዮ ኣእሻኹ ኮይኑ ስለ ዝተሰምዓ ነብሳ ሸምቀቐት። "ኣነ ብቕንዕና እየ ዝመላለሰኪ ዘለኹ። ነዚ ዝርዳእ ሓንጎል ይሃለኺ።" ምናታ ጭብጥ ኣፍኩስ እናበለ ተዛረበ። ቅንዕና ነታ ቃል ብልባ ደጊማ ተገረመት። ኢዱ ስለ ዘውረዶ ፍኹስ ክብላ ተፈለጣ። ደጋጊሙ መልሳ ክሰምዕ ተጸበየ። ቁሊሕ ክትብሎ ኣይረኣያን። ደኒና ምኻዳ ኣብ ልዕሊኡ ዘለዋ ንዕቀት ምዃኑ እናነጸረሉ ኸደ። "ሓደ መዓልቲ ተቋጺርና፣ ክመጽእ ኢልኪ መጻእክ። ስለምንታይ?" ቃላቱ ኣብ ኣእዛና እንጎድጎደ። ሓይሊ ዝነበሮም ቃላቱ ምቕያምዋ ተንብሁላ። ከመይ ጌራ ከም ተህድኦ ጭንቕ ኢልዋ ተጣርዐት። ኣእጋራ ተኸቲሉ እናሰጎመ ኣብ ገዛኣ ከይበጽሕ እውን የሰክፋ ነበረ። ገዛኣ እንተፈሊጥዎ ዝሓድጋ ይመሰላ። "ኣደይ ስለ ዝሓመመት ክመጽእ ኣይከኣልኩ።" ኣብ መኸነየት ካልእ ትብሎ እውን ኣይነበራን። ነዲኣ ዘይምቕታላ እውን እዝጊ ይግበረላ። ሰይጣን ዝሓሰበቶ ሰብ ቆጺርዋ ክትከዶ ዝሕሰብ ኣይነበረን። ሓቢራ ምስኡ ክትስጉም እኳ ልዕሊ ዓቕማ ኮይኑ። ኣለማዮ ተፈሸኸ። ናይ እስትሕቃር ፍሽኽታ እዩ። መኣዛ ከም ዝሓሰወት ኣይተጠራጠረ። "እንታይ ኮይነን ሓሚመን?" ከንፈሩ ከይከደነ ተፈሺኹ ሓተታ። ዋላ ይፈሽኽ፣ ገጹ ናይ ጨካን ሰብ ምስሊ እዩ ዘሎ። ኣምላኽ ኣሕሚምዋ ዝበለቶ ኣይተረድኣን። ንምዃኑ ክምለስ ድዩ ዝብል ጭንቀት የተሓሳስባ ነበር። "ኣምላኽ ዶ ይሕምም እዩ?" ብላግጺ ጠመታ። ክጥምታ እንከሎ ገጻ ካብ ኣዒንቱ ክትርሕቕ ትገብሮ ምንቅስቓስ ኣስተውዓለላ። ተግባራ ሕምስምስ ዝብል ስምዒት ፈጠረሉ። "ኣምላኽ ይሕመም ድዩ?" ደገመላ። ኣምላኽ ምልዓሉ ተኣምር ኮይኑዋ ተገረመት። ሰይጣን ክመስል ብምባል ብልባ ሓሰበት። "ስለምንታይ ትሕስዊ?" ስለ ዘይመለሰትሉ ቆለጭ በለ። "ኣይሓሰኹኻን፣ ሓቂ እየ።" ነታ ሓቂ እየ ትብል ቃል ኣትረረታ። ኣብ ኢዳ ሒዛታ ዝነበረት ሓንቲ ጥራዝ ክትቦ ኢዱ ወስ ኣበለ። ፈተና ስለ ዝኾነ መመርኮሲት ክትኮና ዝተማልኣታ እያ። ከይፈተወት ኣጨበጠቶ። ኣለማየሁ ገበራ ገንጺሉ ሓንሳብ ናብ መኣዛ፣ ሓንሳብ ናብታ ጥራዝ ጠመተ። ናይ ኣቦኣ ስም ተፈሪ ከም ዝበለቶ ይረስዖ። "ስም ኣቦኺ መን ድዩ?" ኣብ ጥራዛ ኣረጋጊጹ ከብቅዕ ክትምልሰሉ ኣገደዳ። ኣብ ሓደ እዋን ጌጋ ከም ዝነገረቶ ትዝ በላ። እንተኾነ ዝረቑሓትሉ ስም ኣይዘከረቶ። "ኣስገዶም" ስም ምዉት ኣቦኣ ሓበረት። "ተፈርኸ ብቤት ፍርዲ ኣቦኺ ከም ዘይኮነ ተረጋጊጹ?" ሓሶታ ሓደ ብሓደ ከም ዝኸሽሐ ክንፋሕ ረኣየቶ። ግልብጥ ኢላ ንኤልሳ ጠመተታ። በለጠ ብድሕሪት እዩ ኣትሪፍዋ። ኤልሳ እውን ከምኣ ድንን ከተብዝሕ ረኣየታ። ኣለማየሁ እንደገና ጎነጻ። ካብ ሓሳብ ከም ዝተበራበረት ስምብድ ኢላ ጠመተት። "ኢሂ፣ ኣሕሚሙኪ ድዩ?" ካልኣይ ገበንኪ እዩ ብዝመስል ስምዒት ሓተታ። ከም ዘይሕመማ ብኣሉታ ርእሳ ነቕነቐት። እንተራህራሃላ ዝገበረቶ እዩ። "ዝተሓተትክዮ ኣይትምልስን ዲኺ? ከመይ ዲኺ ትሓስብኒ? ስለምንታይ ስም ኣቦኺ ቀይርኪ ነጊርክኒ? ንዓኺ እንዴ?" ትም ስለ ዝበለት ብምናታ ነቕነቓ። "ተጋግየ" ከይፈተወት ኣመነት። ምስኣ እናሰጎመ ገዛኣ ከይበጽሕ ቀስ ክትብል ጀሚራ እያ። "መኣዛ፣ ኣነ እኮ ኣፍቂረኪ እየ ዝመላለሰኪ ዘለኹ። ንዘፍቀረ ሰብ ድማ ከምዚ ናትኪ ጌርካ ኣይትቕበሎን ኢኻ። ምኽንያቱ ሕማቕ ተሰሚዕዎ ኣብ ልዕሊኣ ገበን ክፍጽም ይኽእል።" ብፍርሒ ከይተረድኣ ቀው ኢላ ጠመተቶ። ኩሉ ኩነታቱ ዝምሕር ከም ዘይኮነ ተገንዘበት። ከመይ ጌራ ካብ መጻወዲኡ ከም ተምልጥ ሕርብት በላ። "መዓስ ይጥዕመኪ ሻሂ ክንሰቲ?" ብመፈራርሒ ቃላት ስለ ዝደሃላ ከም ዘይትሕንግድ ገመተ። ኮነ ኢሉ ዝገበሮ እዩ። "ፈተና ኣለኒ፣ ኣይጥዕመንን እዩ" ድፍር ኢላ መለሰትሉ። ወላ ፈተና እንተዘይህልዋ እውን ክትመጾ ድሌት የብላን። ኣደይ ሓሚማ፣ ፈተና ኣለኒ፣ ሕጽቦ ጠመተቶ። ይኣኽለካ ክትብሎ ዝደለየት ትመስል። ኣጠማምታኣ ፍትው ኣበሎ። ኣዒንታ ስምዒት ዝቕስቅስ ነጸብራቕ ነይርዎ። "ፈተና ከም ዘለና ኣብ ቤት ትምህርትና ከይድካ እንዶ ሕተት" በለቶ ሓቋ ምዃና ከተእምኖ። "ኣዴኺ ምሕማመንከ?" "ብቐዳማይ ስለ ዝጠለምክኒ ዋላ ፈተና ይሃልኺ ክትመጺ ኢኺ" ብትእዛዝ መልክዕ ሓበራ። ዘይሓፍር ዝብል ስምዒት ክትል እናበላ ደኒና ብቐስታ ሰለይ በለት። "ሰዓት ክንደይ ኢና ንራኸብ?" ከም ዝተሰማምዐት ግዜ ክትውስን ሓተታ። ከይመለሰትሉ ኣጽቀጠት። "መኣዛ፣ ሰዓት ክንደይ ዝጥዕመኪ?" ደገመላ። "ኣነስ እንታይ መርገም እዩ ነይሩኒ?" ብልባ እያ። ኣዒንታ ብሕርቃን ንብዓት ቆጸረ። ኩሉ ግዜ ኣይጥዕመንን እዩ ክትብሎ ሓሲባ ካብ ኣፋ ምልስ ኣበለቶ። ከምኡ እንተ ኢላቶ ግብረ መልሱ ትስሕቶ ኣይነበረትን። ድሌቱ ክገብር መሰል ኣሎ። "ፈተና ኣለኒ ምሽ ኢለካ?" ኣብ ውሳኔኣ ጸንዐት። "መኣዛ፣ ልመና ከም ሕምቀት ጌርኪ ትውሰድዮ። ሻሂ ክትሰትዪ ፍቓደኛ ኩኒ። ዘዕልለኪ ዕላላት ኣለኒ። ብልቢ ኣፍቂረኪ፣ ንቁም ነገር እየ ዝሓስብ ዘለኹ" በለ። መኣዛ ኣብ ቅድሚኣ ቦምባ ከም ዝተተኮሰ ኣእዛና ልኹኽ በለ። ቁም ነገር ብምርደት ነታ ቃል ኣብ ውሽጣ ደገመታ። ክቐትለኪ እየ ከም ዝበላ ነብሳ ብፍርሓት ኣንቀጥቀጠ። ነገር እናተረረ ይኸይድ ምህላዉ ተገንዘበት። ንቁም ነገር ይሓስብ እንተሎ ብቐሊሉ ክገድፋ ከም ዘይኮነ ተሰወጣ። ተጠሊዕኪ ኣእውዪ ዝብል ስምዒት ከም ማዕበል ኣብ ውሽጣ ተገላበጠ። ተማሂራ ሰብ ክትከውን እናሓሰበት ተጋደልቲ ኣሕዋታ ሰላም ከምጽኡላ እናተጸበየት ኣምሓራይ ወተሃደር ንቁም ነገር እየ ዝደልየኪ ክብላ ኣእምሮኣ ዘናውጽ ክስተት ነበረ። መኣዛ ስጉምታ ኣቋሪጻ ደው በለት። ኪንኡ ክትቅጽል ኣይደለየትን። ኣለማየሁ ስጉምታ እናተኸተለ ገዛኣ ከይበጽሕ ክትዓግቶ ነይርዋ። መገላገሊ ዝኾና ሜላ ከይሓሰበት ደው ስለ ዝበለት ተደናጊራ ናብ ኤልሳ ኣቕባሕበሐት። "ምን ነው? ኣለማየሁ ኣብ ቅድሚኣ ተገቲሩ ጠመታ። እንታይ ጸሊኡለይ ወደይ? ብውሽጣ ጉረምረመት። ኣብ ቅድሚኣ ተገቲሩ ምስ ረኣየቶ ጽልኣ መሊሱ ዘየደ። ሽዑ'ያ ጽቡቕ ጌራ ኣቃሊባትሉ። ቁመቱ ጽላል ቅባሮ ኮይኑ ተሰምዓ። ምስቲ ጽልምኡ ኣብ ለይቲ ዝወሳወስ ሸንጓሕ ጽላሎት መሲሉ ተራእያ። ኣፍንጭኡ ዝተረገጸት ክትመስል ዝዓበየ ክፋል ናይ ገጹ ኣሳፊሓቶ ነበረት። ንመሓዛይ ክጽበያ ጽቡቕ ምኽንያት ረኸበት። ኣብ ራንዴቩ ላተርያ ጎደና ኮሎኔል በላይ ሓይለኣብ እዮም በጺሖም። ኤልሳን በለጠን ተጸንበሩ። ክልቲኤን ኣዋልድ ተጠማመታ። ብዓይነን ብስውር መንገዲ ክረዳድኣ ፈተነ ኣካየዳ። እንተኾነ ኣዒንተን እንትርፎ ፍርሒ ምምንጫዊ መልእኽቲ ኣይነበሮን። ሻሂ ንስተ፣ በለ ኣለማየሁ። ሻሂ ንስተ ዝብል ሓሳብ ራንዴቩ ላተርያ ምስ ረኣየ ዝመጾ እዩ። ፈተና ስለ ዘለና መጽናዕቲ ክንገብር ተቐዳዲማ መለሰት መኣዛ። ኣለማየሁ ካብ ቅድሚኣ ክርሕቕ ምሒር ህንጡይነት ነበራ። ኣለማየሁ በተን ደቀቕቲ ኣዒንቱ ኣቑለጭሊጩ ጠመታ። ኣዘራርባኣ ንትዕግስቱ ይፈታትኖ ነበረ። እተዊ ሻሂ ስተዪ፣ ብምናታ ኣትሪሩ ብምጭባጥ ክጎታ ፈተነ። ሕርቃኑ ክቆጻጸሮ እዩ ዝፍትን ነይሩ እምበር ስምዒቱ ገንፊሉ ብጽፍዒት ክለኽዓ ይደፍኦ ነበረ። መኣዛ ኣጨባብጥኡ ቃንዛ ገይሩላ ገጻ ጸወገት። ኢዱ ከም ናይ ሓረስታይ ዩኒፎርም ናይ ትምህርቲ ሓሊፉ ክሕርፍፋ ተፈለጣ። ግናዕ ኢዱ መሽረፈት ክመስል ጸፊሕ እዩ። ካልእ መዓልቲ ንቋጸር፣ ሕጂ ሰዓት ኣኺሉና ኣሎ። ነታ ደቂቕ ጥራይ ሓሰበ። ሽዑ እንተዘይመጺኺ? ብዘፍርሕ ድምጺ ሓተታ። እንድዒ፣ በለት ብልባ። እንተዘይመጽያ እንታይ ይገብር ንኣለማየሁ እዩ ዝምልከት። መኣዛ ኣብ ዝኾነ እዋን ይቑጸራ ከም ዘይትኸዶ ልባ ይፈልጥ እዩ። ብምርጫ ናብ መጻወድያ ክትኣቱ ኣይኮነትን። ካብ ሰብ ወጻኢ ዝሓሰበቶ ፍጡር እዩ። ገጹ ክትርኢ ዝስምዕዋ ናይ ፍርሓት ስምዒታት ወላ ሓንቲ መዓልቲ ክትረኽቦ ክትፍትን ዘኽእልዋ ኣይነበሩን። ክመጽእ እየ፣ ኣፍ ኣፋ ይሕልዋ ስለ ዝነበረ መለሰት። እንተዘይመጺኺ ንነብስኺ እንታይ መቕጻዕቲ ትብይንላ? ሓተታ ጸቕጢ ንምሕዳር። ትብሎ ስለ ዘይነበራ ኣጽቀጠት። ከም ዘይትመጾ ስለ ዝፈለጠት ንነብሳ መቕጻዕቲ ክትብይነላ ኣይከኣለት። ስለ ዘይትመጺ መቕጻዕቲ ምብያን ኣፍሪሑኪ፣ ኣዋጠራ። ኤልሳን በለጠን ተዓኒዶም ጥራይ እዮም ዝሰምዑ ነይሮም። ክመጽእ እየ፣ ክኣምና ኣረጋገጸት። ደጋጊምካ ቃል ምእታው መዘዝ ከም ዘኸትል ኣይተረድኣን። ዋላ እንተተረድኣ እውን ኣማራጺ ኣይነበራን። ኣለማየሁ ቤታ ስለ ዘይፈልጦ ዝተኣማመነትሉ ጉዳይ ነበረ። ሕራይ፣ ናይ ቆጸራ መዓልቲ ባዕልኺ ፍለዪ፣ በላ ኣለማየሁ። ባዕልኻ እንዶ ዝጥዕመካ መዓልቲ ንገራ፣ በለጠ ጣልቃ ኣተወ። ተዓኒድካ ደው ምባል ትዕግስቱ ወዲእዎ እዩ። ቀዳም ሰዓት 5 ኣብ ራንዴቩ፣ ጠመታ። ሰኑይ ፈተና ስለ ዘለኒ ቀዳም ከጽንዕ እየ፣ መለሰትሉ። ረቡዕከ? ሓሙስ ኢና ፈተና ንውድእ። ኣለማየሁ ብሕርቃን ስኑ ገየጸ። ሕራይ፣ ቀዳም ሰዓት 5 ይኹነልና። ዓርቢ ስንቂ ክዕድል ስለ ዝኾነ ቀዳም መረጸ። ናይ ሞተራይዝ ብርጌድ ካልኣይ ቦጦሎኒ ሓላፊ ስንቂ። ምስ ደቂ ትምህርቲ ናይ መዕጸዊ ግብጃ ኣለና። ሽዑ እውን ከም ዘይጥዕማ ሓበረቶ። ትም ኢሉ ጠመታ። ኣብ ገጻ ዝኾነ ናይ ተንኮል ምልክት ኣየንበበን። ገጻ ገርህን ርህሩህን ነበረ። ሕራይ፣ መዓስ ደኣ ይጥዕመኪ? ዓው ኢሉ ድመጸ። መኣዛ ብስንባደ ነቕ በለት። በለጠ ከይተረፈ ብተግባራ ሓሪቑ ነበረ። ትቕጽል ቀዳም ሰዓት 5። በቲ ጸፊሕ ኢዱ ከየላህማ ቀልጢፋ መለሰት። ሎሚ ሓሙስ እዩ። ቀዳም ትሰግር፣ ካልኣይቲ ቀዳም ትሰግር፣ ብድሕሪኡ ዘላ ቀዳም። ርእሱ ብምግራም እናነቕነቐ ድመጸ። ሽዑ እንተዘይመጺኺ ናይ መጨረሽታ፣ ሓንሓነ። መኣዛ ሓሲባ ከም ዝገበረቶ ኣይፈለጠን። ዓመት ትምህርቲ 86 87 ኣብ ምውድኡ እዩ ነይሩ። ፈተና እንተወዲኣ ናብ ትምህርቲ ዘመላልስ የብላን። ናይ ፈተና ወረቐት ዋላ እንተተረፈ ዝግድስ ኣይኮነን። ነጥባ ኣብ ባጀላኣ ክጸንሓ እዩ። ኣለማየሁ ጥራይ ክረኽባ የብሉን። ኣብ ትምህርታ ስለ ዝጸናጸና ናብኡ እንተዘይከይዳ ከም ዝርስዓ እምነት ነይርዋ። ሕጂ ደንጒና ኣለና ክንከይድ። መኣዛ ካብ ቅድሚኣ ክርሕቁላ ደለየት። ክትፋነዎ ንኣለማየሁ ኢዳ ዘርግሐትሉ። ገዛኺ ኣበይ እዩ? ዘይተጸበየቶ ሕቶ መጻ። ሰምበል በለቶ። ብዛዕባ ገዛውታ ዝኾነ ነገር ከም ዘይተዛረበት ኣረጋጊጻ ነበረት። በለጠ ስርቕ ኣቢሉ ንኤልሳ ጠመታ። ገዛውተን ጎዳይፍ ምዃኑ እያ ሓቢራቶ። ሓሶት ክተኸሽሕ ብዝመስል ኣጠማምትኡ ጠሚቱ። ኤልሳ ቅድሚኡ ተማኺረን ስለ ዘይጸንሓ ምስ ነብሳ ሓረቐት። ስለምንታይ ሓሲኺ ተባሂላ ከይትሕተት ትምልሶ ከተዳሉ ኣብ ሓሳብ ኣተወት። ብምንታይ ኢኽን ትኸዳ? ብኣውቶቡስ? ኣለማየሁ ኢዳ ከይፈነወ ሓተታ። ኣነ ጎዳይፍ ገዛውተይ። ምሕሳዋ ክትሓቕያ ስለ ዝጸንሐት ኣጋጣሚ ረኺባ ዝተንፈሰት ኤልሳ። በለጠ እንተሓቲትዋ ናተይ ገዛውቲ ጥራይ ጎዳይፍ ኢለካ ክትብሎ እያ ሓሲባ። በለጠ ግን ኣይሓተታን። ኤልሳ፣ ንስኺ ኺዲ፣ ንሕና ንመኣዛ ክነፋንዋ ኢና፣ በለ በለጠ ሃንደበት። ካብ ዘረበአን ከም ዝሓሰዋ ኣረጋጊጹ። ምስ መኣዛ ኸይዶም ብልክዕ ገዛ ሰምበል ምዃኑ ክፈልጡ ድሌት ነበሩ። ብድሕሪኡ ንምርካባ ዘጸግሞም ኣይኮነን። መኣዛ ካልእ መዋጥር ተኸሲትዋ ዕነነየት። ኤልሳ፣ እንታይ ትጽበይ ኣለኺ? ኪዲ። ኤልሳ ስለ ዘዕገሽገሸት በለጠ ብትእዛዝ መልክዕ ሓበራ። መኣዛ፣ ከይደ፣ ጽባሕ ይራኽበና፣ በለት ኤልሳ ካብ መኣዛ ምፍላይ ዕረ እናጠዓማ። ናበይ ክትከዲ? ብሓንሳእ ኢና ንኸይድ። መኣዛ በይና ምስኣቶም ክትተርፍ ግንብንብ ስለ ዝበላ ተማሕጸነት። ንሳ ጎዳይፍ፣ ንስኺ ሰምበል፣ ከመይ ጌርክን ብሓደ ትኸዳ? ኣለማየሁ ተፈሊጥክን ኣለኽን ብዘመልክት ስምዒት ኣድመጸ። ንስኺ ዘይትኸዲ ገዛኺ? ንመኣዛ ንብላ የብልና። ኣፋኒናያ ክንምለስ ኢና። ፍቕሪ ይርዳእኪ? ኣለማየሁ ዓርከይ ስለ ዘፍቅራ ቤታ ከፋንዋ ይደሊ ኣሎ። እዚ ሕማቕ እዩ። ጎቲቱ ካብ መኣዛ ብምፍላይ በለጠ ኣፋጠጠላ። ኣይኮነን፣ መለሰት ኤልሳ ነግፈረግ እናበለት። መኣዛ መሓዛኣ ዘጋጠማ መሰናኽል ብኸመይ ከም ትሰግሮ እናተሓሳሰባ ገዲፋታ ክትከይድ ከይደለየት ተገደደት። ገዛ ሰምበል ድዩ? በለጠ ክረጋግጽ ሓተታ። እወ፣ ድርቕ ኢላ መለሰትሉ። ንመኣዛ መሓዛኣ ክትከላኸለላ ነይርዋ። በል በዚኣ ጌርኪ ትኽ ኢልኪ ኺዲ፣ እንተዘይኮይኑ ምሳይ ክትበኣሲ ኢኺ። ከይትምለስ ብኢዱ እናደፍአ በገሳ። ንመኣዛ ኢዳ ሓፍ ኣቢላ ሰላምታ ብምልጋስ ቁሊሕ ከይበለት ንቕድሚኣ ቀጸለት። ሻምናይ ክፋል ይቕጽል።